እዋኑ ምሸት ምስቲ ምንባሩ በሪ ገዛይ ተኸፊቱ ገዛ እውን ንቡር ከም ዘይብሉ ፋሕ ፍንጭራሕ ኢሉ እዩ ዘሎ። በዓልቲ ቤተይ ናበይ ከይዳ ኢለ ሕቶ ዘቕረብኩሉ ጎረቤት ካብ ልቦም ዘይነበረ ቃላት ደርብዮምለይ። እዚ ኸ ኣበይ ነይሩ እዩ ሕዚ ዝመጽእ ብዝብል ኣጠማምታ ይጥምቱኒ። ስጋ ነብሰይ ግንብንብ በለኒ። ወታደር ብምዃነይ ኣብ ዓመት ሓንቲ ግዘ ጥራሕ እየ ቤተይ ዝረግጽ። ኣብ ህይወተይ ሓደ ካብቲ ዘሕዝነንን ዘሕርቐንን ነገር ፍቕሪ ቤት ዘየስተማቐርኩ ብምዃነይ እዩ። ናበይ ከይዳ? ገዛ ከፊታ ካብ መዓስ ከ እዚ ባህሪ? ዝብሎ ሓሳባት ኣእምሮይ ኣናወጸኒ። ኣብታ ሰዓት ድማ ጽቡቕ ምሕሳብ ከም ዘቋረጽኩ ክመስል ሕሕማቑ ቅጅል በለኒ። ዝሓተትክዎ ጎረቤት ካብ ገዛ ካብ ትወጽእ ውሑድ ኣይገበረትን። ሓደ ድማ ኣስዕብ ኣቢሉ ከምዚ በለኒ፣ በዓልቲ ቤትካ ነብሰ ጹር እያ ነይራ። ናብራ ምስ ከበዳ ንስኻ እውን ደሃይ ምግባር ኣቢኻ ጉዕዞኣ ናባኻ ገጽ ዝኸደት ዝብል ግምት ኣለኒ። ምኽንያቱ ናብዚ ዶብ ገጻ እያ ኣእጋራ ሰጒማ። ኣካላተይ ፈጥፈጥ ልሳነይ ልክት በለኒ። ንመን ኢለ ድየ ደም ረሃጸይ ዝፈስስ ዘለኹ? ንመን ኢለ ድየ ቀትርን ለይትን ጸሓይን ቁርን ዝህረም ዘለኹ? ሃገረይ ሰላም ረኺባ ቤተይ ከቕስን ዶ ኣይኮንኩን? ህይወት ጽልምት በለትኒ። ብፍላይ ነብሰ ጹር ኣላ ምባሉ፣ እታ ሓንቲ መዓልቲ መጽየ ዝነበርኩላ ናፍቖተይን ረሃጸይን ከም ዘፍሰስኩ ተዘከረኒ። ዘይነብሳ ተሸኪማ ኣብ ሽግር ጸገም ወዲቓ ከይትህሉ ጸሎተይ ናብ ፈጣሪ ኣቕናዕኹ። ናብራ ዓቐብ ኮይኑዋ ዝበለኒ ጎረቤት ናብ ርእሰይ ተመላለሰ። ተስፋኣ ብርሃና፣ ድሌታን ባህጋን ኣነ እየ ነይረ። ኣነ እወ። ኣነ ድማ ኣብ ፈቐዶ ዶባት ንህይወተይ ብሰላ ፈጣሪ ይድሕን፣ ጉዕዞይ ናበይ ምዃኑ ኣይፈለጥኩን። ካብቲ እዋን ክሳብ ሕዚ ግና እኹል ዕሸል ኣብ ከብዳ ከም ዘሎ ኣይረሳዕኹን። ብርኪ ውላደይ፣ በዓልቲ ቤተይ፣ ናበይ ኣቢላ ክደልያ ኣብ ፈቐዶ ዓዲ ዓይነይ የዘርኩ። ናብ መዓስከር ምምላስ ጸላእኹ። ናብ መን ኢለ ክምለስ? ሃገር ሃሊኻ ቤትካ ዘይምሱል መሲሉ። ዘይትርከብ በዓልቲ ቤተይ፣ ደሃይ ኣጥፊኣ ዘላ ለዋህ በዓልቲ ቤተይ ክገብር ጀመርኩ። ሕልፍ ክብል ኣብ ንእሽተን ዓዲ ሕክምና ተዓዘብኩ። ድሕሪ ናይ ክንደይ መዓልቲ ጉዕዞ ድኻም እዩ ነይሩ። ኣብ ኣዒንተይ ግና በዓልቲ ቤተይ ህይወተይ ዝኾነት ምስላ ጥራይ እዩ ነይሩ። ናብቲ ሕክምና ክቐርብ ምስ ጀመርኩ መንፈሰይ ዝያዳ ተረበሸ። እንታይ ይኸውን ከም ዘለኹ እውን ኣይፈለጥኩን። ኣካላተይ ሓደ ብሓደ ደንዘዘ። ኣብ ዝሓለፈ ወራራት ክንደይ ውግኣት ርእየ እየ እሞ፣ ከምዚ ሕክምና ርእየ ዝኾንኩዋ ግና ኣይገጠመንን። ሓፍተይ ንእሽተን ነርስ እያ፣ ጸዋዕኹዋ። ላዕልን ታሕትን ትብል ኣላ። ሓፍተይ ከሽግረኪ። ስም በዓልቲ ቤተይ ሓተትኩ። ህውኽቲ ምንባራ ግና ሕራይ ክፍትሽ ዝብል ቃላት ደርብያትለይ ናብ ክፍላ ኣተወት። እታ ሕክምና ኣብ ጥቓ ንእሽተን ዓዲ ምስቲ ምዃና ትህቦ ኣገልግሎት ውሑድ እዩ። በዝሒ ሰብ እውን ኣይነበራን። ኣእዛነይ ግና ሓደ ፍሉይ ድምጺ ይሰምዓ ምንባረን ደጊመ ጽንታ ገበርኩ። ኣውያት ነብሰ ጹር ክትኸውን ኣለዋ ዝብል ግምት እውን ነይሩኒ እዩ። እህህታ ድምጺ ከብድኻ ዝበልዕ እዩ ነይሩ። ይቕጽል እቲ ቃንዛ። ማዕረ ክንደይ መስዋእቲ ምዃኑ የዒንተይ ንብዓት ቋጸረ። ኣደይ ከምዚ ኢላ ወሊዳትኒ። ብኣይ ዝግብኣ ሓገዝ ዘይምርካባ ብኽያተይ ንደገ ከም ዝወጽእ ዝገበረኒ። እታ ነርሲ ብምምጻእ ከምዚ በለትኒ፣ ሓወይ፣ እዛ ዝበልካኒ ሽም ኣብ ክንዲ ዝኽፍለላ ሓዳሽ ነብሰ ጹር እያ። ጸባ መሳሊ ዝብላዕ እውን ተማልአላ። ነብሳ ደኺሙ እዩ ዘሎ። ልሳነይ ልክት በለት። ኣእዳወይ ረድረድ በለኒ። ከም በረድ ሓቒፈ ዝሓደርኩ ቁሪ ቁሪ በለኒ። ጉያ ክብል ምስጓም ኣበየኒ። የዒንተይ ንብዓት መሪጸን። ኣመና ተዳኸምኩ። ሓወይ ቀልጥፍ እባ፣ ተኣኒደ ዝጸናሕኩስ ዓው ብማለት በራበረትኒ። ዝበለተኒ ኣማሊአ፣ ደሓን ክትኾነለይ ጸሎተይ እንዳደገምኩ ኣብ ክፍሊ ኣተኹ። ጽንዓታን ሓቦኣን ግርም ኢሉኒ። ንፈጣሪ ብሰላም ምግልጋላ ኣመስገንኩ። እንኳዕ ኣደይ ማርያም መሓረትኪ ብማለት ድማ ሕቑፍ ኣበልኩዋ። ንብዓተይ ክቆጻጸር ኣይከኣልኩን። ንመን ከም ዝረግም ሕርብት በለኒ። ንኹናት ወይስ ንናብራ? ክልቲኡ ግና ዘይሓደ እዩ። ዝነበረኒ ሻቕሎት ኣውጻእኹ። ጥዕና ጽቡቕ ኮይኑ ድማ ናብ ገዛ ክንምለስ ተሓበርና። ኣነ ደጊም ናብቲ ገዛ ዘምለስ የብለይን። በጃኻ ሰበይቲ ወታደር እያ እሞ ንሓግዛ ዘይብሉ ዓዲ በዓል ቤታ ኣብ ዶብ ኣሎ። ጸግዒ ንኹኖ ንኹልና እዩ ወፊሩ። ኣብ ክንዲ ምባል ስቕታ ዝመርጹ ህዝቢ በጃኻ ኣሚነይ በይነይ ዋላ ንንበር። ኣነ ድማ ምስ ካልኣይ ናብራ ከቢዱኒ። ምኽኣል ስኢነ፣ ደሃይካ ጠፊኡ፣ ተስፋይ እውን ክበነኒ ምስ ጀመረ፣ ኣነ እውን ምሳኻ ክጋደል መሪጸ። በቃ ኣብ ጎንኻ ክኸውን ክሳብ ዘለና እምበር ንዓዲ ዘምልስ ኮታ የብለይን። ውሽጠይ ነበልባል ሓዊ ተኸዓወኒ። ንመን ደኣ እዩ እሞ እዚ ኩሉ ስቓይ? ሃገርና ንኽንውሕስ፣ ናብራና ህይወትና ተሓሚሱ ኣዴታት ክነብዓ፣ ኣንስቲ ብጽምዋ ጸግዒ ክስእና፣ ንብዓተይ ከም ደም ስኒ ውሒጠ፣ ልበይ ብቑስሉ ጉዕዞይ ጀመርኩ። ናብ ውግእ ምኻደይ ቀጸልኩ። እንታይ እሞ ክገብር? ዓዲ ሰላም ክሳብ ትኸውን። ካብ ካርቱም ብሄኖክ ግርማይ ዝተጻሕፈት። ሰላም ሰላም ተኸታተልቲ ናይ ማኪ ሚድያ፣ ንሎማዓንቲ ሒዘልኩም ቀሪበ ዝነበርኩ ነዚ ይመስል ነይሩ። ነዚ ቻናል ሓደሽቲ እንድሕር ደኣ ሃሊኹም ሳብስክራይብ ብምግባር ነታ ናይ ደወል ምልክት ብምንካእ ናይ ቻናልና ተኸታተልቲ ክትኾኑ ንላቦ። ላይክ፣ ሼር ከይትርስዕዎ። የቐንየልና። ብቐጻሊ ብኻሊእ ዛንታ ክሳብ ንራኸብ ሰሰናዩ ንኹላትና።